ሄሎ። ሄሎ። ሪኮርድ አላረክም? ያደርጋል። አድርገሃል እዛ ቪዲዮ? እኔም በዚህ ጋር ተደርጋለሁ። ና አንተ ውጣ። ና ገብረልዑል፣ ና በዚህ ና። አለቃ ገብረልዑል ሳሙኤል በል፣ ወለካ። ከዛ ሀብነ ከስ አይ፣ አውጥተህ በል። አይ፣ ይወጣል። እንትን በል። ኣንቲ ትገብረካ ነች። ተስተኻኺልኩም ንኣቱ፣ ንኣቱ። ወዲኹም ዶ? ሓደ ሲ ባህላዊ ዝኾነ ማለት እዩ። ሃበና ሃበኒ ሓሊኹ ውሰዲ። ኣታ ተወልዋላይ ስታቶ ዕደና ሳይወግዕን ክረምቲ ሓሪሰይ ንዓይና ዓቐቦ። ኣያና፣ ኣያና መሓር ደማስ፣ እዚኣ ተኸሱንና። ስላለይ ላለይ፣ ላለይ፣ ስላለይ ላለይ። ኣታ ብላ ብቻ ምሕረ። ካሜራስ? ዘለ። ከይትስዕራ። ኣይትስዕራ። ስራሕ፣ ስራሕ፣ ሓንቲ፣ ሓንቲ። ንስኻ ሓጉዞ ብዚኣ ባዕልካ። በቃ፣ ብዚኣ፣ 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 ኣፋ፣ ኣፋ ጥራሕ ሓግዝ። ኣይትስዕረን እያ፣ ባዕለይ። በስመ ኣብ። ባዕለይ ምዝራኻ ከዘኻ። ኣብ ሰማይ ዘሎ መቶ ዓሊ ምስ ስድራኻ ሓቢርካ ወዓሊ፣ ሓቢርካ ወዓሊ። የቐንየልና፣ የቐንየልና፣ የቐንየልና። እዚኣ፣ እዚኣ፣ ኣብ ስታ ሽፍረደና፣ ኢዳ፣ ኢዳ። እዚ። መቶ ዓሊ ምስ ስድራኻ ሓቢርካ ወዓሊ፣ ሓቢርካ ወዓሊ። ታሕቲ፣ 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 ታሕቲ። ኣብ፣ የቐንየልና ያና መሓር ደማስ። የቐንየልና። ንበሩ፣ ንበሩ፣ ንበሩ። ንበሩ። ወዲያ ድያ ሓሊፋ? ዋ። ካራ ሃበን፣ ሃበን ንዓይካ። ከታር። ሰላም ሰላም፣ ኣብ መላእ ዓለም ኮንኩም ብዩቱብ ቻነልና ትከታተሉና ዘለኹም ክቡራት ተዓዘብቲ፣ ከምቲ ልሙድ ዓኾዃይ ዓኾዃይ፣ ቁራዕ ሓምሊ ውፃእ፣ ገዓት ጠስሚ እቶ፣ ዓደይ ፍትፍቶ፣ ሰላም ዝደሊ እቶ፣ ቅሳነት ዝደሊ እቶ፣ ፍቕሪ ዝደሊ እቶ፣ ከምኡ እንዳበልና መደብና ክንጅምር ኢና። ብምኽንያት በዓል መስቀል ነዳልዎ ዘለና ዓቢ መደብ እዩ። እዚ መደብ እዚ ኣብ ኣልባ ኢንተርቴይንመንት ተኸታተሉ። ናብቲ ዓቢ መደብ እየ ክእትወኩም እየ። መቸም ከምቲ ዝፍለጥ ኣብ ዓመት እንኮ ሻብ፣ ኣብ ዓመት እንኮ ሻብ ንረኽባ መስከረም ዕምበባ ደስ ኣይትብልን? ናብ መደብና ከሕልፈኩም። ተኸታተልትና፣ ሎማዓንቲ ምስ ኣባላት ጭራ በቕሊ ኢና ዘለና። ብምኽንያት በዓል መስቀል እንብዕሎ ዘለና ዓብዪ በዓል እዩ። ከም እትርእይዎም ዘለኹም ጭራ በቕሊ ንነዊሕ ዝበለ ፓርትታት ክትከይድ ጸኒሓ፣ ባህላዊት ምዃና ዝነበረ መሰናኽላትን ዝሓለፍዎ ሽግራትን ዓወታቱን ትንክፍ ትንክፍ ክነብል ኢና። ቅድሚኡ ግን ኣልባ ኢንተርቴይንመንት ክንደይ ዓመት ገይራ ኣላ? እንታይ እንታይ ኣፍርያ? ገለ ትንክፍ ትንክፍ ክነብል ኢና ማለት እዩ። ሕራይ፣ ቅድሚኡ ግን ኣልባ ኢንተርቴይንመንት ካብ ትምስረት ክንደይ ዓመት ገይራ? ኣብ 2019 ስጋብ ሕጂ፣ ክሳብ 2022 እንታይ እንታይ ፍርያት ኣፍርያ፣ ከመይ ዝበለ መደባት ነይርዋ፣ ብፍላይ ከዓ ኣብ ባህላዊ ጽቕጥ ኣቢላ ትሰርሕ ብምንባራ፣ ፍልይቲ ኢንተርቴይንመንት እያ ነይራ። ኣብዚ ብዙሓት መንእሰያት ዘካተተት፣ ናይ ስራሕ ዕድላት ፈጢራ ክሳብ ንመዓስከር ስደተኛታት እንዳኸደት እውን ገለገለ ስራሓት ተቕርብ ነይራ እያ። ክሳብ ሕጂ 177 ቪድዮታት ጽዒና ኣላ። ካብዞም 177 ቪድዮታት ከዓኒ፣ ንንውሕ ዝበለ ፓርትታት ዝኸዳ፣ ሰብ ክልተ ነገር ብነብሰየ ዋሕኖ ጭራ በቕሊ እየን። ጭራ በቕሊ ኢና ሕጂ ኣልዒልና ንዛረብ ዘለና። ኣብዚ ዘለዉ ተዋሳእትና ኣብ ጭራ በቕሊ ዝተሳተፉ እዮም። ከመይ ነይሩ እቲ ውዕሎ በብቑሩብ ክንገልጽ ኢና። ቅድሚኡ ግን ደጊመ ደጋጊመ ርሑስ በዓል መስቀል ይግበረልና እንዳበልኩ ናብቲ እንግዶትና ቅድሚ ምኻድና ገለገለ ክንዘራረብ ኢና ማለት እዩ። ዶስ ጠሚኹም ኣለኹም? ቅድም ንብላዕ ዋላ ቅድም ንዕልል? ኩሉ ናይ ንብላዕ ምልክት እዩ ዝህብ ዘሎ። ሕጂ፣ ቅድም ምግቢ ክንበልዕ መስለኒ። ዳሕራይ ናብታ ሽም ፕሮግራምና ክንከይድ። በቃ ይኽለና እዩ። ናይ ክሳይ መውፅኢ። ሕራይ፣ ዝኸበርኩም ተኸታተልትና ኣብ መላእ ዓለም ዩቲዩብ ቻነልና ትከታተሉና ዘለኹም ድሕሪ እንግዶት ኢና ንራኸብ ዘለና። መቸም ኩላ ክትገለጽ እያ ኮይና። ኔቶ። ከብዲ መሊኣ እንድያ ሕጂ ናብ ዕላልና ንኸይድ። ጭራ በቕሊ ከምቲ ኣቐድም ኣቢለ ክሕብረኩም ዝጸናሕኩ፣ ንንውሕ ዝበለ ፓርታት ከይዳ፣ ክትከታተልዋ ዝጸናሕኩም ኢኹም። ኣባላት ኣብዚ ምሳና ዘለዉ፣ ተዋሳእቲ ምሳና ኣለዉ። ዓበይትን ተስፋ ዘለዎም ንኣሽቱ ኣርቲስታትን ዝሓቖፈት ዓባይ ድራማ፣ ባህላዊ ድራማ እያ ነይራ። ገለ ገለ ናብቲ መደብና ቅድሚ ምእታው ኣብ ጎነይ ሓደ ክቡርን ዓብን ኣርቲስት ኣብ ጎነይ ኣሎ። ኣያና ማለት እዩ። መሓሪ ኣድማስ ምሳና ኣሎ። ገለ ገለ ገለ። እቶም ኩሉ ሰብ እዩ ዝፈልጦ። እስኪ ገለ ገለ። እዛ ቃለ መጠይቕ ብሓደ ወዳዳእቲ ኢና ዘለና። ቃለ መጠይቕ ኣይኮነን። ዕላል። ዕላል። ኣረ ከም ዘልካ መሓሪ። ገለ። ሕጂ እንታይ ድዩ? ንምንታይ ሓደ፣ ኣብ ማእከልና፣ እሞ ኸዓ እዛ ራኺባትና ዘላ ጭራ በቕሊ ባህላዊ መታለፊ ድምፆም ድማ ያታዊ ብኸምኡ ኢና ያታዊ ስራሕ። ስለዚ ብምኽንያት በዓል መስቀል ገለ ክትብለና ዝሃዋህው ቁሩብ ሙቕ ሙቕ ይበል ዶ ጀምዓ? ሙቕ ሙቕ ትብል እሞኒ ገለ ነገር፣ ኣማሙቕ ኣቢልና ኢና። ኣብ እዋን መስቀል እንታይ እዩ? ኣብ እዋን ቅዱስ ዮሃንስ መስቀል፣ መጀመርያ እቲ ወቕቲ ካብ ክረምቲ ናብ ቀውዒ ትወፀሉ፣ ገልገለ መስቀል ዝዕምብበሉ፣ ፍርፍር ዝብልዓሉ ዝበዓሉ፣ እቲ ገዓት፣ እዚ ቁራዕ ሓምሊ ውፃእ፣ ገዓት ቀስምቶ ዝበሃል እኮ እኽሊ ስለ ዘርክብ ዘሎ። ስለዚ፣ ቅነ ዮሃንስ መስቀል ዝበሃል ብባህልና ሰብ ኣብ ቆፅሊ ከሪሙ ናብ እኽሊ ዝሰጋገረሉ መሰጋገሪ መድረኽ እዩ ማለት እዩ። ቅዱስ ዮሃንስ መስቀል። ድሕሪ እዚ፣ ጎየ ዝተባህለ እውን፣ ንወዲ ሰብ ንወዳዲ ሰብ ናበይ ኣለዋ ንሰብ መናእሰያት ኩሎም ይጭፍሩ። ንኸይድ ገዛ ገዛ እሞ፣ እቲ ዝኸድናዮ ገዛ ገዛ ቅጫ ተሰንኪቱ ብቃተኛ በጁ እንዳተለኸ ኢና። ንዕኡ ናብ ሒዝና ንኸይድ ኣይንበልዖን እውን። ኣብኡ ተበዚሕና ኢና ንበልዖ እምበር፣ ተሰኪምና ናብቲ ደንበ ንፃወተሉ፣ ማእከል ደንበ ዝበሃል ዓበይቲ ቦታ ኣሎ። ቦታ ዓዴታት ኣለዋ። መርዓቲ ኸዓ ኩሉ ከምዘን ትሪእዎ ኣለኹም ዕምበባ መስለን ዝበዝን ቆልዑ። ቀደም ሓሬር ዝበሃል፣ ኣበጀዲ ዝበሃል ክዳን በዚ ፍጡርን ምስ ተዘምዘመ፣ ምስ ተኣለመ ማለት እዩ፣ ብኢድ ዝተኣለመ፣ ምስተን ከበሮአን ጸልየን ብወርሒ እዮም ዝዳለዋ ማለት እዩ። ንቅዱስ ዮሃንስ መስቀል። ንሱ ግዳ ተበልዐ። ዕንጨይቲ ይእከብ ካብቲ ገዛውቲ ካብቲ ዓዲ፣ ሓዊ ተኣጒዱ ምሉእ ሰብ ኣብኡ እዩ ሓዲሩ። እቲ ዝኽሪ ናይ ቀሺ ዮሃንስ እዚ እዩ። በዚ ይቀጥል። ጽቡቕ። እዚ ናትና ባህሊ ወይ ድማ ሕጂ ግቡእና እዩ፣ ግደ ኣለና ከም ምዝርራብ። በዓል ኣቦይ ካባና ከዓ ናብ እሺ። ባህሉ ክፈልጥ ስለ ዘለዎ እዩ። ሕጂ ሃንሰ መስቀለ ናብ ፍርያትና ምህርትናን ንሕፍሰሉ እዋን ዘሰጋግረና እዩ። እንዳዘወርኩም፣ ሆየ ኢልኩም፣ ለቢስኩም ዝተዋሃብኩም እቲ ዝወሃበኩም ዝነበረ ሽሻይ ናይቲ ገዛ ተኣኪቡ ናብቶም ኣቦታት ሽማግለ ዝበሃሉ ይኮነ ተኣኪቡ ዝጸንሐኩም ናብቲ ዓውዲ ማእከል ናይቲ ዓዲ ተኣኪቡ ናብኡ ተወስዱ። ኣብኡ ሽዑ ትጻወቱ ይኮነ። ገለ ገለ ዋላ ውሑዳት ሲ ኣስገድ። ምኽንያቱ ረኣየና ዝተፈላለየ ዕድመ ዘለዎም መንእሰያት ጽባሕ ንግሆ ካባና እዩ ዝጽበ። ባኻ ወባሕና። ሕጂ ኣብ ምውርራስ ግደ ክህልየና ስለ ዘለዎ በዚ ምኽንያት መስቀል ጌርና ደስ ትብል ሓንቲ ከምዚ ንብል ነርና። ሕጂ ኣብ ብዙሕ ኩሉ ክዝክሮ ኣይከኣልን፣ ግን ኩሉ ግዜ እቲ ቅነ ዮሃንሰ መስቀል ኣዋልድን መርዓት ማለት እዩ። ኣዋልድ ክበሃል ከሎ መርዓት እየን። መርዑት፣ እዎ። መርዑት እየን፣ ናይ 2 3 ዓመት፣ ናይ 1 ዓመት። እዚአን ተቆኒነን፣ ከበሮአን ጸልየን፣ መናእሰያት ከዓ ሸቲት በትሮም ሒዞም እዮም ዝረኸቡ ማለት እዩ። እቶም ዓበይቲ ኣቦታት ከዓ ተዓዘብቲ። ንሃንሰይ ንመስቀለይ ከበሮ ሓዘል፣ እንኳን ንሃንሰይ ንመስቀለይ፣ እንኳን ንሃንስ ንወለሎ፣ እኳ ትፍተሎ። ሻቱ ኢለ ከይመነኹዋ፣ ደይ ሓዳር ገረ ሻቱ ሊላየ ንዓኻ ዶ ብዕራይ፣ ከምዚ እንዳበላ ይደርፋ። ከምዚ እንዳበላ፣ ብጣዕሚ ደስ ዘብል። ዝያዳ በአን ዝዕምር እቲ ጎይላ፣ እቲ ወዲ ተባዕታይ ሳዕሳዕ ኣይጥራሕ ይስዕር፣ ከበሮ ከዓ ይሕዝ ይሃርም። እምበር እቲ ደርፊ ደቂ ኣንስትዮ ተባሒቱ እዩ። ክብረት ይሃበልና። ነዚኣ ንእሽተይ መግለጺት ዋላ ትኹን ደኣ እምበር ናብ ኩላትና ክመሓላለፍ ዘለዎ ክቡርን ሕፉርን ዝኾነ ባህሊ ክሳብ ዘለና እዋን ከምዚ ኣብ ዝኾነ ኣጋጣሚ በዓል ከጋጥመና እንከሎ ባህላዊ ጸወታታትናን ክብርታትናን ክነውርስ ስለ ዝግብኣና ግቡእና እዩ። ኩላትና ኣብ ጥበብ፣ ኣብ ዓውዲ ጥበብ ዘለና ግቡእና እዩ። ግቡእና ስለ ዝኾነ ተጸኒሐ ገለ ነገር ወሲድና ኣለና። ክብረት ይሃበልና። እሞ ናብ ኣባላት ጭራ በቕሊ ቅድሚ ምኻድና እንታይ ኢና? ስማዕና ዲኻ? ኖ፣ እቲ ሃዋህው ናይዚ ኣውደ ዓመት ሙቕ ክብለልና ስለ ዝደለና ኢና። ዳሕራይ ስፍሕ ዝበለ ፕሮግራም ኣለና ዝኸበርኩም ተኸታተልትና። ሕጂ ናብ ሓውና ዛሁ ዞባ። ክደርፋ ድዩ? እወ፣ ኩሉ ሰብ ክቕበል እዩ። ሕጂ ክደርፋ። ዋላ ኮይነ ይደርፍ እዩ። እንታይ ንሃንስ ንሰብ እኮ ዝዕልሎ ከለኻ፣ ጆ። መን እዩ ከበሮ ወናም ዘሎ? ከበሮ ሕጂ። ተመስገን ገሬን ሕዝዋ ከበሮ። ተመስገን ገሬን። እሺ። ተመስገን። እሺ። ኤሳው ሃቦ ኮላ ካልኣይ ንስኻ ሕዚ። በቃ እሺ። ሕዛ ገሬ ኮፍ በል ኣብ ቦታኻ። የሰይ ንመስገነይ፣ ክቡር ሕዛለይ። የሰይ ንመስገነይ፣ ክቡር ሕዛለይ። የሰይ። ፍርቂ ሰዓቱ እንታይ ክትበልዒ ኢኺ? ካብታ ኩታኻ እንታይ ክትክደኒ? ካብታ ኮበርታኻ እንታይ ክትትርኣሲ? ቀለም ፈንጃኻ ኣቲለ መነኹ ሓዳር ገረ። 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 ኣደርየ ድርየ፣ ኣደርየ ድርየ፣ ኣደ ናይ ወንድኺ መሲል ኖኖኖ። ሓዳር ሓዳር ኢለ፣ ሓዳር ዝኾኖ። ኣቲለ መነኹ ሓዳር ኣደርየ ድርየ፣ ኣደርየ ድርየ፣ ኣደርየ፣ መብራቱ፣ ሰዓቱ፣ እንታይ ክትበልዒ ኢኺ? ካብታ ኩታኻ እንታይ ክትክደኒ? ካብታ ኮበርታኻ እንታይ ክትትርኣሲ? ቀለም ፈንጃኻ ኣቲለ መነኹ ሓዳር ገረ። ኣቲለ መነኹ ሓዳር ገረ። ኣቲለ መነኹ ሓዳር ገረ። ኣቲለ መነኹ ሓዳር ገረ። ኣደርየ ድርየ፣ ኣደርየ ድርየ፣ ኣደ ናይ ወንድኺ መሲል ኖኖ። ሓዳር ሓዳር ኢለ፣ ሓዳር ዝኾኖ። ኣቲለ መነኹ ሓዳር ገረ። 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 ሻቱ ሊላየ ንዓኻዶ ምዕራየ። ሻቱ ሊላየ ንዓኻዶ ምዕራየ። ሻቱ ሊላየ ንዓኻዶ ምዕራየ። ሻቱ ሊላየ ንዓኻዶ ምዕራየ። ህልም ዝበለ ባህላዊ ጸወታ። ክብረት ይሃበልና። ብጣዕሚ ኢና ነመስግን። ስነ ጥበበኛ ድምፃዊ መሓሪ ኣድማሱ ዛዋ። ከመይ ነይሩ ወኒ? ገለገለ ሰባት እኮ ሓፍ ክብሉ ሒዘ ዘሪባቶም ነይራ። ኣዝዩ ደስ ዘብል ጸወታ እዩ። በሉ ዝኸበርኩም ተኸታተልትና፣ ናብቲ ቀንድን ኣራኺብናን ዘሎ ፕሮግራምና ክንኣቱ ኢና። ደጊመ ደጋጊመ ርሑስ በዓል መስቀል ይግበረልና፣ ይግበረልኩም ኣብ መላእ ዓለም ዘለኹም ምእመናን ክርስትና እንዳበልና ናብ ፕሮግራምና ክንከይድና። በሉ ኣብ ጎነይ ኣርቲስት ኤሳው ኣሎ ኣብ ጎነይ። ኤሳው ምናልባት ብዙሓት ሰባት ትፈልጥዎ ኢኹም፣ ዋላ ኣብ ኤርትራ ከምኡ ያታውን ዘመናዊ ፊልምታት ምስራሕ ትመርሑን ኢኹም። ሕጂ ከኣ ቀንዲ ረኺባትና ዘላ እዚኣ ያታዊ ዝተባህለ ባህላዊ ዝኾነ ፊልም ጭራ በቕሊ እሳ ረኺባትና ዘላ። ኤሳው ሆይ፣ ቅድሚ ኤሳው እስኪ ቅድሚ ናብ ዳስና እስኪ ቅድሚ እዚኣ ጭራ በቕሊ ኤሳው ቁሪ ትብል ሳጓ እንታይ እያ? ኤሳው ተልካስ ኤሳው ቁሪ ገለ ብለካ። ኣነ ተገይረካ እታ መንተ በዓል እዚ ትገብረና ተገርናካ። ከመይ እያ፣ ብኸመይ እያ መፅያ? ኣነ ነገርምካ ረሲዕዋ እዩ። ኩሉ ሰብ ረሲዕዋ እዩ። ማርታ እዩ ዘኪርዋ። ኩሉ ሰብ ረሲዕዋ። ነብሰ መሓረ ቤብሰ እዩ ወረ 94 ቻምፒዮን ብሽክለታ ኣብ ዘበርኩሉ ሸውዓተ ሚእቲ ቻምፒዮን ገይሮም ሽዑ ይሕው እዚ እናጎስ ዝዛረብ ዘሎ። ሓደ ሰብ ሓደ ዕጥፊ ግድን እዩ። ኣቀባበል ኣይፍቀድን እዩ። ኣራይ። ወዲ ኣክሳይ፣ ወዲ ባሂበል ማለት እዩ። ወዲ ኣክሳይ ማለት ዓቢ ሰብ፣ ናይ ኣርት ናይ ኩሉ ሰብ ማለት እዩ፣ ዓቢ ናይ ስምዓሮ ሕጂ ሲጽዋ። ወዲ ኸለ ክንደይ ሰማያቲ ኻራ ትመጽእ ገለ እዩ። እዚ ከም ሰብ ገደለ ዝበሃል ዓርከይ ነይሩ። ኣብዚ እያ ትወጽእ፣ ልብሲ ይመጽእ፣ ንስኻ ግን ነፍርሕ ነይራ ሓንቲ። የሰንብድካ ነይራ። ማለት ዝኾነ ነገር ኣይኮነን። ማለት ክጎዮ ከለኹስ፣ ኣኮንሳ ዓቢ ሰብ መጽእ። ሻዕ እያ ከምኡ መጽያ፣ ልብሲ ይመጽእ፣ ኣነ ነርካ ንሰብ። ኣነ ሰብ ይወጽእ፣ ኣነ ሰብ። ራይት፣ ቴንክ ዩ። ኤሳው ሓወይ፣ እና ሕጂ እንታይ ክብለካ ደልየ መሲልካ፣ ማለት ብዙሓት ሰባት እዮም ቁሪ ትብሃል ሳንባ ብኸመይ እያ መጺኣቶ? ገለ ዝብል ሕቶታት ኣሎ። ንሕና ክንምልስ ኢና። ዝኸበርኩም ተኸታተልትና ተመሊሳትልኩም ክትከውን ትኽእል እያ። ኣርቲስት ተዋሳኣይ፣ ኤሳው ቁሪ ከድምቐልኩም ደልየ። ራይ፣ ኤሳው ሓወይ፣ ኣብ ጨራ በቐል ጭራ በቕሊ እሞ ኸዓ ከመይ ረኺብካ? ክምልሳ ከሎ፣ ማለት ከመይ ኣብቲ ስራሕ ክሳብ ዝሃለካ እዋንሲ፣ ያ፣ ብዙሕ መሰናኽል ኣሎ። ብዙሕ ነገራት ኣሎ። ከም ዛንታ ከመይ ተቐቢልካዮ? ንስኻ ሒዝካዮ ዝነበርካ መሰናኽል ኣሎ። ሕራይ። ሕራይ፣ እሺ፣ ደሓን። በርከ፣ ኦ፣ ኖ፣ ኖ፣ ንኸይምልሳ ሕጂ ዝገብረኒ ነገር ሓደ ነገር ኣሎ። ሕጂ ያ፣ ኣይዋ፣ ሕጂ እኮ ስክፍታ ዝበሃል የብለይን ኣብ ዝኾነ ህይወተይ፣ ግን ንኸይምልሳ ዝገብረኒ ሓደ ነገር ኣሎ። ሰላም ዝኸበርኩም ኣብ መላእ ዓለም ኮንኩም ብዩቱብ ቻነልና ትከታተሉና ዘለኹም፣ ርሑስ በዓል መስቀል ይግበረልኩም፣ ከምኡውን፣ ይግበረልና። እምበኣር ሕጂ፣ ኣብቲ ፕሮግራምና ኢና ዘለና። ኣባላት ፊልም ጭራ በቕሊ እዮም ዘለዉ ምሳይ። ምሳይ ዘሎ፣ ኤርምያስ ዙምበር። ሕራይ፣ ድንጓ፣ ብዛዕባ ጎመራ ኢና ክንዛረብ ጸኒሕና። ጎመራ ሒዝዎ ዝነበረ ገጸ ባህሪ ኣዝዩ፣ ሰፊሕ ዝኾነ፣ ገጸ ባህሪ እዩ። እንደገና ከንቲባ ወይ ኮላይ ጭቃ ዓዲ ናይቲ ዓዲ፣ ባህሪ ነይርዎ። ሕጂ፣ ድንጓ ሓፈሻዊ ኣብዚ ዓዲ ባህላዊ እሞ ኸዓ፣ ከም ኣብ ኣርት ዝጸናሕካ ተመክሮ ዘለካ፣ ብዙሓት ከዓኒ ኣዝዮም ንፉዓት፣ በዳህቲ ዝኾኑ ቆልዑት ከኣ ርእየ ምሳኻ ተዋሳእቲ ገለ። ሕጂ ከመይ ረኺብካዮም መጀመርያ ንዕኦም? እዋእ። ኣነ እዚኦም ኣብዚ ዘለዉ ተዋሳእቲ ከምቲ ዓንተይ ዝበልኩኻ ብጣዕሚ፣ ክድነቑ ዝግብኦም እዮም። ካልእ ወላ ሓንቲ ልዕሊኡ ቃላት ኣይረኽበሎምን እየ። ግን ብጣዕሚ ኢኻ ተድንቖም። እንሻሎ ከምዚ ከም ኣላይን ተኣላይን ደይኮነ ነይሩ ኣብዚ ስራሕ ዝነበረስ ከም ኣሕዋት እዩ ነይሩ እቲ ስራሕ። ኣብኡ ኸዓ ብጣዕሚ ጽቡቕ ካልእ ስራሕ ክሰርሑ ዝኽእሉ ሰባት እዮም ኢለ ዝሓስቦም ኣነ። ካብዚ ንላዕሊ እውን በዳህ ስራሕስ ክብድህዎ ይኽእሉ እዮም ኢለ ዝሓስብ። ኦኬ። ጭራ በቕሊ ተጀሚራ ክሳብ ትውዳእ እዚኣ ነዊሕ ግዜ ኢና ተኸታቲልና። እንታይ ብድሆታት ነይርኩም? ከም ተሓጋጋዚ ዳይሬክተር ከማን ንስኻሲ እንታይ ብድሆታት ነይሩ? እዚ ነገር እዚ ብጣዕሚ የሸግረና ነይሩ ትብሎ? እንታይ ኢና እሞ ብድሆታት ደኣ ብዙሕ እዩ። ሓደ ካብ ኣልባሳት ትጅምር። ኣልባሳት ከምቲ ድላይካ ኣይትረክብን ኢኻ። ገሊኦም ደገደፍናዮ ሲናት ኣሎ። ብሰንኪ እቲ ማተርያል ዘይምርካብ ማለት እዩ። ኣልባሳት ከምቲ ድለ ትረክብ ኢኻ። እቲ ዋሕድ ናይ ኣልባሳት ኣሎ። ኣብ ገሊኡ ይድገመካ እዩ እቲ ክዳውንቲ። ብሓፈሻ ኣብ ክዳውንቲ እምበር ካብ ተዋሳእቲ ጸገም ኣይነበረን። ኣብ ክዳውንቲ፣ እንደገና እቲ ቦታ ከምቲ ትደልዮ ቦታታት ኣይትረክብን ኢኻ። ኣብ ሓደ ቦታ ተሓጺእካ ኢኻ ትሰርሕ። ከምቲ ኣብ ዓድና ክንገብሮ ንኽእል፣ ናብ ዝተፈላለዩ ዓድታት ኬድካ ተንቀሳቒስካ ክትሰርሖ ትኽእል፣ ከምኡ ኣይኮነን። ደሓር ኣብ ዓቕሚ እውን ድርተካ እዩ። ቁሩብ ኣብዚ ጸገማት ነይሩ እምበር ካልእ ደሓን እዩ። ሕራይ፣ ዝኸበርኩም ተኸታተልትና፣ ከምዚ ክትሰምዕዎ ዝጸናሕኩም እዩ እቲ ዝነበረ ኩነታት። ኣዝዩ ብዙሕ ብድሆታት ሓሊፎም እዮም ነዚ ስራሕ እዚ ናባና የቕርብዎ ነይሮም፣ ናብ ተዓዘብቲ ማለት እዩ። ብዙሕ ብዙሕ ቻለንጅታት ነይሩ እዩ። ብዝያዳ ከዓኒ ምስ ደራስን ዳይሬክተርን ምሕረተኣብ ኮፍ ኢልና ክነዕልል ኢና። ዝያዳ ከኣ ንሱ ኣስፍሕ ኣቢሉ ይገልጸልና ይኸውን እዩ። ደጊምና ደጋጊምና ርሑስ በዓል መስቀል ይግበረልና። ድንጉ ሓወይ፣ በዚ ኣጋጣሚ እስኪ ንዓኻን ንስድራኻን ንኹሎም ፈተውትኻን ኣድነቕትኻን ርሑስ በዓል መስቀል ክትብሎም ዕድል ክህበካ። ሕራይ፣ ንኹልኹም ኣብ ውሽጢ ዓድን ኣብ ደገ ኣብ ስደትን ዘለኹም ኩልኹም ኤርትራውያን፣ ኩልኹም ኣመንቲ ክርስትና፣ ብሓፈሻ ህዝቢ ኤርትራ ርሑስ መስቀልን ቅንያት ዮሃንስን ክገብረልና ይምነ። ኣምላኽ ፍቕርን ሰላምን ሂቡና ብሰላም ኣብ ዓድና ከምዚ እናተኣኻኺብና ክንርኢ ከኣ ትምኒትና እዩ። የቐንየለይ። ሕራይ፣ ቴንክ ዩ። ቀጺልና መደባት ኣለውና፣ ብዙሓት መደባት ኣለውና። ከምኡ እንዳገበርና ናብ ተዋሳእትና ንንእሽተይ ክነዘራርቦም ኢና። ንሕጂ ከዓኒ ኣብዛ ፊልም እዚኣ ኣነ ብውልቀይ ማለት እዩ፣ ብናተይ፣ ካብቲ ዝተኸታተልክዎ ብጸብለልታ ጽቡቕ ኣክቲን፣ ምልከት ምዃ ምስቲ ጀማሪ፣ በቃ ካብ ሓደ ጀማሪ ትጽበዮ ዘይኮነስ ልዕሊ ዓቕሚ፣ ልዕሊ እቲ ትጽበዮ ብቕዓት ኣርእየና ንብሎ ተዋሳኣይ ሓውና ኣቤል ገረዝግሄር ኣብዛ ጎድነይ ኣሎ። ምስኡ ኸዓ ንእሽተይ እስኪ ገለ ክንብል። ነበርኩም ተኸታተልትና፣ ከምታ ቀደም ኣቢለ ክሕብረኩም ዝጸናሕኩ፣ ምስ ኣርቲስት ወይ ተዋሳኣይ ኣቤል ገረዝግሄር ኢና ዘለና። ኣባ ሓወይ፣ መጀመርያ ርሑስ በዓል መስቀል ይግበረልካ፣ ንዓኻ፣ ንስድራኻ፣ ንኹሎም ፈተውትኻ። ናብ ጭራ በቕሊ ክንኣቱ። እስኪ ጽቡቅ ጌርካ ኣላልዮም መጀመርያ። እሺ፣ ስመይ ኣቤል ገብረ እግዚኣብሔር ይበሃል። መጀመርያ ናብዚ ዓውደ ጥበብ ከእትወኒ ዝኸኣለ ኣባላት ትዋሕ ማለት እዩ። ኣብ መዓስከር ማይ ዓይኒ እየ ጀሚረ። ትዋሕ ትበሃል ነይራ። ብጣዕሚ እዮም ሓጊዞምኒ። ናብዚ ዘለኽዎ ደረጃ ንኽበጽሕ ብጣዕሚ እዮም ኣተባቢዖምኒ። ክብሮም የማነ ደባልቆ ዝበሃል ንኣሉ በዓል ምሕረተኣብ በዓል ገሬ በቃ ብጣዕሚ ምሻሉ ጽቡቕ እዩ። ናብ ጭራ በቕሊ ኸዓ ማለት ኣነ ምሻሉ እዚ ሒዘዮ ዘለኹ ገጸ ባህርስ እንድዒ ቅሩብ ኣብቲ ባእባእታ ክትብልስ ብጣዕሚ እዩ ኣድካሚ ነይሩ። ወላ እቶም ተውፅኦም ቃላት ዝኾነ፣ ወላ ተዋሂብካ ምሻሉ ክሬቲቪቲ ክትውስኸሉስ ኣይትኽእልን። ባእባእ እንዳበልካ ስለ ዝብል ብጣዕሚ እዩ ኣድካሚ ነይሩ። ሰላም ከዓ ተወዲእና ኣለና። ሕራይ ኣባ ሓወይ፣ ጭራ በቕሊ ከም ዛንታ ግደፎ እሞ እቲ ናትካ ካራክተር ክንምለሶ ኢና ዳሕራይ። እሺ። ከም ዛንታ ከመይ ረኺብካዮ እቲ ዛንታ? ናይ ብሓቂ ጭራ በቕሊሲ ወላ እቲ ኣርእስቱ ከማን ምሻሉ ከምዚ ክተሓዝ ዶ ይክእል እዩ? ብጣዕሚ ምሻሉ ዓቢ ትርጉም ዘለዎ እዩ ፍቄ ሓወይ። ብሓፈሻ ከዓ ባዕሉ ምሕረተኣብ ወልደሚካኤል ኣስፍሕ ኣቢሉ ክገልጾ ክእል እምበር ኣነስ ክገልጾ ኣይክእልን እየ ፍቂ ሓወይ። ክኸብደኒ እዩ። ሓራይ፣ ወዲ ጎመራ፣ ወዲ ጎመራ ምስ ሓዉ ኣብ ገለ ገለ ይሪኦ ነይረ ሲ፣ ወዲ ጎመራ እናተባህለስ ጓል ክትቅጥቅጦ ከላ ከመይ ይስማዓካ ነይሩ? ማለት ንጽ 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 ክተብለካ ገለ ከላ ገለስ? እወ፣ ናይ ብሓቂ፣ ምሻሉ? እዋ። ከቢድ እዩ። ከቢድ እዩ። ብጓል ክተረምስ ምሻሉ ከምዚ፣ ዋይ፣ እንታይ ኢለ እሞ ክገልጽ እየ፣ ፍቂ ሓወይ፣ ከቢድ እዩ። ማለትስ ምሻሉ ንስኻ እውን ከምዚ ጨኪንካ ምሻሉ ዓቕሚ እኮ ኣሎ እዩ። እወ። ንጓል ኣንስተይቲ እሞ ሓብትኻ እሞ ኸዓ ኣዴኻ ትኣክል፣ እዋ፣ ክትደፍራስ ጽቡቕ ኣይኮነን ምሻሉ። ከምዚ ሽው ኣስተያየትስ ገይረ እየ። ወጸሊእካዮ ዶ ሽዑ ነቲ ካራክተር? እዋይ። እሞ፣ እንታይ በቲ ሓደ ወገን ምሻሉ ትጸልኦ ኢኻ። ከምዚ ዓቕሚ እናሃለወካ ትሕት ምሻሉ፣ ዋ፣ ከቢድ እዩ በቃ ሓወይ። ሓራይ፣ መጀመርያ እንቋዕ ናብዚ ናይ ኩላትና በዓል፣ ሃይማኖታዊ በዓል፣ በዓል መስቀል፣ ከምኡ እውን ዋላ ያታዊ በዓልና እዩ፣ ንዓና ንኤርትራውያን ማለት እዩ። እስኪ፣ ኣቢ፣ በዚ ምኽንያት በዓል መስቀልሲ እንታይ ትዘክሮታት ኣለካ? መስቀል ክኸውን ከሎ እንታይ ትዝክር? እዋይ፣ እወ፣ ሕጂ ደኣ ስደት ኮይኑ ፋሕፋሕ ኣቢልና እምበሪ፣ ኣብ ዓዱ ኣሎ። ከምዚ እተን ደቂ ኣንስትዮ ከበሮ ሒዘን፣ ንኣሽቱ ቆልዑ ከኣ ኣለዉ። በዓልና ንሕና ማለት እዩ። ደድሕሪአን እናኸድና ንሰን ከምዚ ደርፍታት ትደርፋ። ሕጂ ከምዚ ሞሎፌስታ ገለ ገለ ብለየን። እንዳዚ ይውድሳ። ደርፍ፣ ውድሳ፣ እዎ። ሕጂ እቲ ገንዘብ ምስ ተኣከበ፣ ቅዱስ ዮሃንስ መስቀል ማለት እዩ። እቲ ገንዘብ ተኣኪቡ ኣብ ሓደ ዕብይ ዝበለ ሰብ ወይ ከዓ ምሻሉ ከካይዶ ዝኽእል ነቲ መደብ ሕዞ ማለት እዩ። ሕጂ ኣብቲ በዓል ምስ መጸ ማለት እዩ፣ መጋርያ ኣጊድካ ደርፍታት ኣሎ ዝድረፍ። ብጣዕሚ እዩ፣ ኣነ ንዚ በዓለይስ ምሻሉ ብጣዕሚ እዩ ክዝክሮ ከለኻስ ምሻሉ ከምዚ፣ ሕጂስ ከምኡ የለን ፍቂ ሓወይ፣ እንተዝምለሰልና በሃላይ እየ። ስለዚ፣ ባህልናን ያታዊ ጸወታታትናን ብጣዕሚ ዝናፈቕ ጸወታ እዩ። ብልክዕ ዋላ ሽሕ ግዜ ኣብ ስደት እናሃሉ ደኣ እምበር፣ ናፍቖትና፣ ኣተዓባብያና፣ ንእስነትና እንታይ ይብሉ ገለ ገለ ዓበይቲ ጸሓፍትን ምሁራትን ሲ መበገሲ ተዘይብልካ ትበጽሖ ቦታ የብልካን። ሶ፣ ድሕረና ንዓና ዓቢ ሃብትና እዩ። ምስቲ ናይ ሕጂ ዋላ እዚ ዝካየድ ዘሎ ያታዊ ስራሓት ኣብዚ ዓዲ፣ ካብ ናፍቖት ዝተላዕለ ጥራይ ዘይኮነስ መበገሲና ንሱ እዩ ናብቲ ዝዓበየ ነገር ክንበጽሕ። ሕጂ፣ ኣቢ ከኣኒ በዚ ያታዊ ስራሕ ናብ ስክሪን ምምጻእካ ከመይ ትርእዮ? እዋይ፣ ፍቂ ሓወይ፣ ንዓይስ ምሻሎ ከምዚ በቲ ሓደ ወገን ክገልጾ ዘይክእል ደስታ ኣለኒ። ምሻሎ ብጣዕሚ እየ ተሓጒሰ። ቀንዲ ከዓ ምሻሎ ከመስግኖም ደለኒ፣ ኣባላት ጭራ በቕሊ፣ ከምኡ ድማ ትዋሕ። ብጣዕሚ ከመስግኖም ደሊ ፍቂ ሓወይ። ናብዚ ደረጃ እዚ በፂሐ ኣነሲ ወላ ሓንቲ ይሰራሕኩን ኣለኹ። ግን እታ ተዋሂባትኒ ካራክተር ምሻሎ ቁሩብ ከመሳስላ ብምኽኣለይ እዚ ብጣዕሚ ሕጉሰኛ ፍቂ ሓወይ። ኦኬ፣ ሕራይ፣ ትዋሕ ኣብ መዓስከር ነይራ ትሰርሕዎ ስርሓት ምናልባት ላይፍ ክኸውን ንኽእል ናይ መድረኽ ቲያትራት ክትሰርሑ ትኽእሉ ገለ ገለ። ኣብዚ ኸዓ ምስ ካሜራ፣ ዳይሬክተር፣ ድምፂ፣ ቦታ፣ ኣልባስ ኣዝዮም ብዙሕ ነገራት ዝጠልቡ እዮም። ካብ ጭራ በቕሊ እንታይ ከሲበ ኢልካ ትሓስብ? ካብ ጭራ በቕሊ ቀዳማይ ተማሂረ እየ ክብል ዝኽእል። ትምህርቲ። ኣነሲ ምሻሎ ከምዚ ብጣዕሚ እየ በቃ ምሻሎ ፍቕሪ ትኸስብ፣ ፍቂ ሓወይ። ግደፎ እሞ ካልእሲ ኣብዚ ምሻሎ ከምዚ ኣብ ሓንቲ ስድራ ኮንካሲ፣ ኣለዉ ዓበይቲ ኣሕዋትና ምሻሎ፣ መሓዙት ኣለዉ ማለት እዚ ምሻሎ ኣነ ዕድመ ዓብዪ ኣይኮንኩን። ኣለዉ ምሳይ ክወዳደሩ ዝኽእሉ ሰባት ብዕድመ ማለት እዩ። ብጣዕሚ ካብኦምስ ምሻሎ ጽቡቕ ትምህርቲ እየ ወሲደ። ግደፎ ደኣ ከምዚ ኢለ ኣይዛረብ እምበሪ፣ መቸም ሰብሲ ምሻሎ ቁሩብ ብጣዕሚ እንታይ ማለት ክገብር ይኽእል። ሕጂ ኸዓ ኣነስ ብጣዕሚ እየ ከሲበ ፍቂ ሓወይ። ፍቕሪ ከሲበ፣ ተማሂረ። ቴንክ ዩ፣ ቴንክ ዩ ኣቢ ሓወይ። ኣርቲስት ኣቤል ገረዝግሄር እዩ ምሳና ጸኒሑ። ኩሉ ሰብ ማለት እዩ፣ ዋላ ኣብ ኮመንት ይኹን ዋላ ናባኹም ክመጽእ እንከለኹ ሕተቶ እተባሃልኩዎ ሕቶ፣ ኣቤል ናይ ብሓቂ ድዩ ባእባእታ? ማለት ናይ ብሓቂ ድዩ? ባባ ድብልስ ናይ ብሓቂ ድዩ? ብጣዕሚ ኢና ምእማን ስኢንና ዘለና ዝበሉ ሰባት ነይሮም። ከምዚ ክሰምዕዎ ዝጸናሕኩም፣ ብኣይ በለ፣ ሰጋ ኣይበለ፣ እዛ ክብል ክሓቶ ዝጸናሕኩም መሊስልኩም ኣሎ። ብዝያዳ ግን ነዚኣ ፍሉይ ብቕዓት እሞ ከኣ እቲ ካስት ከማን ካብ ተፈጥሮኻ ወጻኢ ክኸውን ከሎ ብዙሕ ቻለንጅ ኣለዎ። ናይ ብሓቂ። ኣዝዩ ከቢድ እዩ። ሶ፣ እስኪ ኣባ ሓወይ፣ ካብዛ ፊልም እዚኣ ዝጸንሐትካ ግዜ፣ ዝሰራሕካዮ ስርሓት ሓንቲ ሲን ባእባ እንዳበልካ በለሉ። ከማ ትካስ ብምሉእ ሓንቲ ሲን ትዝክራ ማለት ወይ ትምስጠኒ እያ እዚኣ ትብላ። ካብቲ ዝነበረ እዎ፣ ስራሕ ካብቲ ናይ ማለት ስራሕ ዝሰራሕኩሞ ሲ ካብኣ ማለት። እዋይ። ዋይ፣ ፍቂ ሓወይ፣ ናይ ብሓቂ፣ ወላ ምሻሉ፣ እናዘከርካዮ ዝኸብደካ እዩ። ብእውነት ብለካ ኣለኹ። ኣዘክርዎ፣ ኣነ ትምስጠኩም ነይራ ካብ ኩላ። ተሜ። ምሳይ ክትበኣስ ከለኻ፣ እታ ምሳይ ክትበኣስ ከለኻ፣ ክትደፍረኒ ከለኻ ንዓይ፣ ኣብቲኣ፣ ወላ እሳ ዘክራ። ስማዕ፣ ኣቦይ ፍትዊ። እዋይ፣ ባብሎ መን እዩ? ሓንሳብ፣ ሓንሳብ፣ ደሓን ግደፎ ምስ ጽቡቕ ኣሎ። ካሜራኻ ጥራይ ኤክስትሪም እቶ። ኣቤት እንዲ። ዳሞ፣ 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 ሬዲ? ሕራይ ጀሚርና ኣለና። ስምዕ እስከ፣ ኣቦይ ፍትዊ። ኣንሕና እኮ ክንደፍረኩም ዘይምድላይና ዓቢኹም እምበር ክንራኸብ ኢና፣ ክንራኸብ ኢና። ደሓን። ዳጋይ፣ ዳጋይ። ቴንክ ዩ፣ ኣቢ ሓወይ። ብጣዕሚ ኢና ነመስግነካ፣ ኣቢ ሓወይ። ደጊምና ደጋጊምና ርሑስ በዓል መስቀል ይግበረልና ንብል። ንኹላትኩም ኣብ ሙሉእ ዓለም ኮንኩም ብዩቲዩብ ቻነልና ትከታተሉና ዘለኹም፣ ደጊመ ደጋጊመ ርሑስ በዓል መስቀል ይግበረልኩምን ይግበረልናን። ኣባ ሓወይ፣ እስኪ በዚ ኣጋጣሚ ምኽንያት በዓል ንኹሎም ፈተውትኻ ተመሓላልፎ መልእኽቲ እንድሕር ኣሎ ዕድል ክበካ። እሺ፣ መጀመርያ ንኣባላት ጭራ በቕሊ ከምኡ እውን ኣባላት ትዋሕ ምሳይ ይሃሉ ይሃሉ፣ ብሓፈሻ ኸኣ ንህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ርሑስ ቅዱስ ዮሃንስ መስቀል ክገብረልና እናተመነኹ፣ ከምዚ ንዓመታ ኸኣ ብሰላምን ብፍቕርን ብሓድነትን ከንብረና ኣምላኽ ናቱ ቅዱስ ፍቓዱ ይኹን። ኣሜን። ንኹልና ማለት እዩ። ቴንክ ዩ ኣባ ሓወይ፣ ርሑስ በዓል መስቀል ይግበረልና። እንታይ እዛ ቡና ተሰኽቲታ ጥራይ ኢና ንሪኣ ዘለና። ትሰትይዋ ኣለኹም ዲኹም? ኣራይ በሉ፣ ቀጺልና ንኸዶ፣ ማለት ወይ ክነዘራርቦ ንእሽተይ ዕድላት ንኹላትና በብቁሩብ ክንዘራረብ ኢና። ጭራ በቕሊ ማለት፣ ከምዛ ክንከታተላ ዝጸናሕና ዳርጋ ብዙሕ ርእይቶታት ኣሎ። ክትቅጽል ነይርዋ፣ ኣይተወደአትን፣ ኣብ ከምዚ ከምዚ ክኸውን ነይርዎ። ብዙሕ ሰብ ነናቱ ርእይቶ ክህብ እዩ ናብ ህዝቢ ትቐርብ ደላ ንባዕሉስ ንህዝቢ ምእንቲ ርእይቶ ክህብ እዩ። ዝነበረ ድሕሪ ካሜራ ዝነበረ ቻለንጅ ይኹን፣ ጸገማትና ይኹን፣ ብስፍሕ ዝበለ ምስ ደራስን ዳይረክተርን ምሕረተኣብ ተኣሽሙ ክንገብር፣ ናቶም ዘይረኣኹማ ከኣኒ ኣብ ኣልባ ኢንተርቴይንመንት ኣቲኹም ሼር፣ ላይክ፣ ኮመንት፣ ሳብስክራይብ እንዳገበርኩም ተኸታተልዋ ኢኹም። ርእሰይ ንመስቀለይ ምሕዛለይ። ርእሰይ ንመስቀለይ ምሕዛለይ። ሕራይ ዝኸበርኩም ተኸታተልትና፣ ኣብ ጭራ በቕሊ ብጣዕሚ ካስት ሒዛ ዝነበረት ካራክተር ምፅላል ምሳይ ዘለና። እስኪ ነብስኽን ስራሕክን ኣላልያ። መጀመርታ እንቋዕ ናብ ቅዱስ ዮሃንስ እና በዓል መስቀል ኣብፅሐና እናበልኩ፣ ስመይ ከዓ ስምረት ስምኦን። ድምፂ፣ ድምፂ። ስምረት ስምኦን ይበሃል። እስኪ፣ ንመጀመርያ ዝፈቶም እኮ ኣሎ። ግን ሓደሽ እዩ። ዝፈቶም እኮ ኣሎ ቅድሚ ሕጂ። ግን ከምዚ ስራሕ ንፈለማ ግዜ ከም ሕጂ፣ ጭራ በቕሊ። ጭራ በቕሊ ከመይ ኢኹም? ንትግለጽ ከመይ ኢኹም? ብጣዕሚ ክላስ እያ ሒዛ ነይራ። ኣብ ምጽላል። ምጽላል ብጣዕሚ ፈትየ። ማለት፣ ተረር በለ ዝግደሰላ ስኢና እምበር፣ ብጣዕሚ በቃስ ጓል ስለ ዝኾነት፣ ዋላ እውን ኣጆ ዝብላ ስኢና እምበር፣ ብጣዕሚ በቃስ ምስ ሕሙም ከብዳ ትነብር ዝነበረት። ወዲ ተትኸውን ነይራስ ማዕረ ክንደይ ዶንዶን ንቓት ኣለባሲ ነቲ ዓዲ ከይተረፈስ ፈጥፈጥ ክትብላ ትኽእል እያ። ጓል ስለ ዝኾነት ግን ዝሕግዛ ስለ ዝሰኣነት ኣጆኺ ዝብላ ተዝትረክብ ነይራ። ሶ፣ ፈቲኽያ? እ? ኣብዛ ፊልም እዚኣ ወይ ኣብዛ ጨዋታ እዚ እንታይ ትመስል? ክገልጾ ኣይክእልን። ብዓብዪ ፍቕሪ። መኣዲ ጌርና ካብ ዘይንበልዕሲ ነዊሕ ኮይኑ፣ ገሊኣሲ ንገሊኣ ንበይና፣ ሰብ ሓዳር ኮይንና እውን ንበይንና ኢና። ብዙሕ ታሽሙስ መኣዲ ጌርካ ንባዕሉ ተቐሪብካ ክትበልዕ ከለኻሲ ዓቢ ፍቕሪ። ስድራኻ ትዝክር። እንዳተፈላለስካ ክትበልዕ ከለኻ ድዩ ዋላ ኣተሓላላይ ኣሎ። ብዙሕ ሸራሕታሕ ነይሩ፣ ብዙሕ ኣብ ማይ ምጥላቕ ነይሩ። ወዳቒት ኢኺ። ካብ ዘጋጠመ። ክንደይ ግዜ ወዲቕኩም ኣብዛ ፊልም እዚኣ? ኣርባዕተ ግዜ ይኸውን። ኣርባዕተ ግዜ፣ ሓሙሽተ ግዜ። ከድሚ መረረት ኣወራርዳ። እታ ኩሉ ነብስኺ ዝተኣለኽክላ ነገር እያ ነብሲ። ወሲድኒ ነይሩ፣ ኣቢ ደሓን ኢኻ። ግለሰለይ ዚኦም በዓል። ሸተት ዲኺ? ሩባ ዲኺ ትሰግሪ? ጽቡቕ ይሰግር ነይሩ እኮ። ሩባ ይሰግር ግን ይዙኒ ነይሩ ካሜራማን። ሕጂ ስሕበኒ ነይሩ እዩ ቀዳማይ ነገር፣ ኣይጥዕመንን ነይሩ ምስቲ ጫማ ካልእ። ደሓር እታ እምኒ እንታይ እያ ገለ ኮይና ጸኒሓ። ሕራይ ዝኸበርኩም ተኸታተልትና፣ ርሑስ በዓል መስቀል ይግበረልና። ባህላዊ ጥራይ እዩ። ኣነ ኣዛ በጋጣሚ ዝኽዛረብ ባህላዊስ ይፈቱ እየ። ክሰርሕ ማራ እዩ ባህጊ ነይሩኒ፣ ግን ሮማይ ካብ ኤርትራ ወፂኻስ ኣብዚ ባህሊ ክሰርሕ ኢለ ኣይሓሰብኩን እየ። ሃንደል ስለ ዝሰራሕኩ ከዓ ደስ ኢሉኒ። ዓብዪ እንታይ ሽሙ እያ ንዓይ መዘከርታ እያ። ተደጊምና ባህላዊ ተልኪና። ዋይ፣ ባህላዊ ስነ ወይ ዘይወደቕኩ ኮይነ። ኣረ፣ ራፊ፣ በዛ ኣጋጣሚ እዚ እስኪ ዕድል ክበኪ ንኹሎም ፈተውትኺ ኣብዛ እዚኣ ዘይትረኽብዮም ሕጂ ትጽበይኹ ዘለኹ። ቀዳምነት ንኣባላት ጭራሮኦም እንቋዕ ኣብጽሓኩም ይብል። ኣብዚ ዘለና ተኣኪብና ስድራ ቤተይ፣ ስድራ ቤተይ እንቋዕ ብሰላም ናብዚ በዓል ኣብጽሓና ይብል። ስድራ ቤተይ፣ ኣሕዋተይ፣ ኩሎም ቤተሰበይ ማለት እዩ። ንኣድናቖት መስቀልን ጭራሮኦም። በዚ በዓል እዚ እንታይ ትብሉ? ኣብ ዓዲ ቀይሕ ሓደ ዓመት ተቐሚጠ። ኣብ ዓዲ ቀይሕ፣ ኣብ ካልእ ዓዲ ርእየ ኣይፈልጥን ሕጂ። ደቀምሓረ ዋላ ኢልና ንፈልጥ ኢና። ሕጂ ኣብ እንዳዘውና ሆይ ሆይ እንዳበልና ሕጂ ንጽባሕ ሕጂ እንድሕር እቶም ኣወዳት በትሮም ሒዞም እዚ እንዳ ምንታይ እንዳ ምንታይ እንዳበሉ ይዘሩ። ከምዚ ሕጂ ኣሸንዳ ገለ ዝህበሽ እተን ደቂ ኣንስትዮ ከዓኒ ሕጂ ንኣብነት ኣበይ ኣላ ኣልሚዝ ዝርሓኝ ክብለላ እየ። እዛ ገዛ መን ይኾን ኣየ ኣልሚዝ ሓፍተይ ምስ ከዳንኮ ጫማ ኣየ እንዳበልና እንዛረብ ዘለዋ ኣከባቢና ከም እንዳበልና ኣዝኪርና ብሓንሳብ ዝኾነ ነገር ጌርና ነኽብር። ምስ ወደስክ እንታይ ይበሃል? ዘለዎ ገንዘብ ዘለዎ ገንዘብ፣ ከምዚ ካራሜላ ገለ እንተልዩ ከዓ ንህባና። ዘመናውያን መንግስቲ። ምክንያቱ እታ ጫማ ገለገለ እያ ክትብል ጸኒሓ። ግን ኣብ ዓዲ ቀይሕ ኣብተን ዝተቐመጥኩን እሳ እየ እምበር ኣብ ደቀምሓረ ገለ ሕጂ ከምኡ ኣይንብልን። ወላ ኣብ ካልእ ሃገራት ኣብተን ካልኦት ዓድታት፣ ኣሎ። ኣጋጢሙኒ ሰብ ምናልባት ነው ኣብዚ ተዓሽሙ ስልቱ እንዳ ብድሕረና ከዓ ተሪፉ ተኾይኑ እምበር ኣብ የለን እኳ። ኣዋልድ እቲ ገዛውቲ ተኣኪበን ከበሮ እንዳሃረማ ገዛ ገዛ እናባ፣ ዓያይ ወርቂ ሰዓቱ፣ ወርቂ ገዛ ወንቹ ገለገለ እንዳበላ ይውድሳ እሞ ተዋፂኤን፣ ሓሳብ ከዓ ዝተመለስ ኣወዳት ከዓ ሕጂ፣ ቁሩብ ብድሕረይ ዝሓለፈትን ገዛ ጫማ ኣየ ገለገለ። ሕጂ እቲ ያታዊ ኣበሃህላ ግን ፈልጥ እቲ ዝበሃሎ ያታዊ። ኣሸንዳ ገለ ተለቃሓለ እንዶ ገለ። ዝኸበርኩም ተኸታተልትና፣ ርሑስ በዓል መስቀል ይግበረልኩም። ኣብ መላእ ዓለም ኮንኩም ብዩቲዩብ ቻነልና ትከታተሉና ዘለኹም ደጊመ ደጋጊመ ርሑስ በዓል መስቀል ይግበረልና። ከምዚ ክሕዘኩም ኢኻ፣ እዚ ቀሪበ ክሕዘኩም ኢኻ። ኣብኡ ከላ ዝረአ። ከምኡ ትገብር እዚኣ። ኣይ፣ ክትኽእል ኣለኒ፣ ከምዚ ክትኽእል ኣለኒ፣ እዚ ሞመንት። ሞመንት ትገብር ኣለካ። ሳዕስዒት። ተወዲና ኢና፣ ተወዲና ኢና፣ ውድባት ኢና። እንዲያሞ፣ እንዲያሞ፣ ሓንቲ፣ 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 ሓንቲ። ፍቅር። ኦኬ፣ ሕራይ፣ ሃንሰ መስቀል ክመጽእ ከሎ ንኹሉ ተዘክሮ ዘይገብረሉ ሰብ የለን። ማለተይ ዘይጻወት ኣብ ከባቢ ማለት እዩ። በብከባቢኡ ኩሉ ይበዓል እዩ። ዋላ እቶም በዓላት ዝተፈላለየ እኳ ይኹን እምበር ይበዓል እዩ። ስለዚ፣ ንኹላኹም ተዘክሮኹም ንምሕዳስ፣ ነዚ ምሳና መደብ ተሕልፍዎ ዘለኹም፣ ርሑስ መስቀለ ዮሃንስ ክኾነሎም ይምነ። ደሓር ከኣ ነታ ንገዛና ትመጽእ ዝነበርኪ መሪሕክየን ንሕና በሪ እንዳኸፈትኪ፣ ንወዲ ሰን ንወዲ ኣዲ ሰን እንዳበልኩ ከበሮ ሒዝኪ ትኣትዊ ዝነበርኪ እሞ፣ ነደይ ዘመጻባዕክያ፣ ኣብ ዝሃለኺ ሃሊኺ፣ ምዉቕ ሰላምታ ናብጻሕኺ። ኣደይ ወዲ እንዳበልኪ ተመጻብዕና ዝነበርኪ፣ ከበሮ ሒዝኪ፣ ኣብ ዝሃለኺ ሃሊኺ፣ ምሉእ ርሑስ በዓለ መስቀል ክኾነልኪ እንዳተመነኹ፣ የቐንየለይ ፍቄ፣ ነዚ ዕድል እዚ ንምሃብና ኣልባ ኢንተርተይንመንት፣ ደራሲን ዳይሬክተር ምሕረተኣብ ወልደሚካኤል እውን በዚ ኣጋጣሚ እዚ የመስግኖ። የቐንየለይ። ከይወዳእና። ድሕሪ ትርፍ ብሕጂ እዚ ያታዊ ስራሕ ባህላዊ ገለ ገለ ኮይኑ፣ ዋላ ዘመናዊ እንዳሰራሕና ኮንና ኣብ ትሬኒንግ ብባህላዊ ደርፍታት ክትረብሸና። እስከ ሕጂ በዓል ሆየ ንብል ኔርና ኢና፣ ኩላትና ንዝክሮ ነገር። ግን፣ ሕጂ ንሕና ጥማሕ ኢና ንበሃል። ጥማሕ ማለት ነቲ ባህሊ ሲ፣ ሪሰርች ጌርና፣ ገለመለ ገለ ንብሎ። ማለት ረኺብና፣ ኣላሊና፣ ገለመለ ንስንዶ ዘለና። ንስኻ ግን ኣብቲ ባህሊ ኢኻ ዓቢኻ፣ ካባኻ ከኣስ ብዙሕ ነገር ክመሓላለፍ ናቲ ወለዶ፣ ዝመጽእ ወለዶስ ዓበይቲ ተሓተትስ ኣብ ንሕና ኢና። እዞም ማእከላይ ወለዶ። ሕጂ ፈሊጠ እንድየ ነቓኒቐካ ጸኒሐ። ምኽንያቱ መስቀል ገለ ገለ ኢለ። ሕጂ ናይ ኣዋልድን ናይ ኣወዳትን ክልተ ያታውያን ጸወታ ዝድረፍ ኣሎ። ሕጽር ሕጽር ዝበለ። ንዓኻ ነዞም ተዓዘብትና ኸኣ ርሑስ በዓል መስቀል ይግበረልና እንዳበልና፣ ምሕሬ ካብቶም፣ ኣብ ኣዲስ ኣበባ ካብ ተላለኽዎም ያታዊ ስራሕ ክሰርሕ ይኹን ብኻልእ ዘመናዊ ይኹን ክሰርሕ ካብ ተላለኽዎም፣ ከምዚ፣ በቃ ርእይ ምስ ኣበልካዮ፣ ያታዊ ስራሕ ክትሰርሕ ጥራይ ዝደፋፍኣካ ሰብ ስለ ዝኾነ እየ ዝደፋፍኦ ዘለኹ ሕጂ። ገለ ነገር ካብኡ ናባና ክመሓላለፍ ናብ ደቅና ከኣ ክመሓላለፍ። ኦኬ፣ ሕራይ። ምናልባት ደኣ ከቢዳትኒ ከይትኾን ትሓቶ እምበር፣ ካብቲ ጸወታታት ዝጽወት፣ ክልተ ዓዲ እንድሕር መጺአ ናብ ቅዱስ ዮሃንስ እንድሕር ኮይኑ፣ ሕጂ እኮ ብትሽን ኣሎ፣ ከከም ከባቢኡ ስለ ዝጽወት ግን፣ ደሓን ካብቲ ዝዕዘቦ፣ ቀዲመን ኮበር ሒዘን፣ እተን ካልኦት ዓዲ እንድሕር ወሪደን ታርባ ተሒዘና፣ ይፈራርሓ እየን። ምኽንያቱ ምርብራብ ናይ ሻቱ ስለ ዘሎ፣ ልክዕ መን መለኸት እየ ወጻኢ። ሕጂ እዚ ቀዲማ ዝወረዳ ናብኡ ውረዳ፣ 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 ከይትዋረዳ፣ ውረዳ እንደ ኢለነን ደው ትብል የለን፣ ብምልአን እየን ዝወርዳ። ድሕሪ እዚ እንታይ ኣለዉ? በቃ በራእሲ ይኾብዮም። መን ኣየነይቲ ዓዲ እያ ክተሸንፍ? ክሳብ ሓንቲ ትተርፍ ካብተን ዓዲ፣ ዋላ ሓንቲ እንድሕር ወፂኣ እታ ከባቢ ዘላ እንታይ ተዓዊታ ኣላ ማለት እዩ። ኣንትን ቆራጭጬ፣ ኣቢልናየን ጭጭ እንዳበላ ክሳብ ይዘላ እየን፣ ንላዕሊ እንዳዘለላ፣ ክሳብ ደኺመን ረፈጥ እንዳበላ ይኸዳ። ገሊአን ይሃድማ እየን። ተሲመኾም ድያ ኣቢልናዮን ጉያ ይብለን ሽዑ ምስ ጎየያ። ኣረ ከምዚ ዓዲ ሸኒፈን ኣለዋ በሃል። እቶም መናእሰይ ሽዑ ይኸቡ እዮም። ኩለን ተቆኒነን እየን ዝመጻ። ተኳሒለን ሓዳሽ መርዓ ሸዓ ትወጽእ ሰዓ ኢኻ ትሪኣ። ምኽንያቱ ሽዑ ናይ ኣሸንዳ ርኢኻስ፣ ናይ መስቀለ ዮሃንስ ርኢኻስ ኣይትተሓጸ እዩ ዝበሃል። ብጣዕሚ ጸቢቐን ዝመጻ ሽዑ። ሕጂ ኣብኡ ምስ ከበቡ፣ ኣወዳት ከም ዝኸበብዎ እንድሕር ፈሊጠን፣ ፓወር እዮም ንዖም። ስነት ሓያል እያ፣ ሰብ ዝበለ ይበል፣ ንጻወት ይብላ። ኮንፊደንስ ንምግባር እዩ። ሕጂ ዝሓየለ ዝሓየለ። ዘይገድስ ንጻወት እዩ። ስነት ሓያል እያ፣ ሰብ ዝበለ ይበል፣ ንጻወት። ከምዚ እንዳበላ ይጻወታ ማለት እዩ። ሕጂ ኣብኡ፣ እቶም መናእሰይ እውን ይኸፉ እዮም። መብዛሕትኡ መስቀል ዮሃንስ ክበዓል ከሎ፣ ደቂ ኣንስትዮ ዝዓብለለ ዝኸውን እዚ ይመስል ማለት እዩ። እቲ ወደሳ ናይ ስዋ ምናልባት ገሬ ተዘክሮ ታሊካ እምበር ኣነስ ረሲዐዮ ቁሩብ ሰሪቕ እምበር እቲ ጸወታታት ኣሎ ማለት እዩ። እቶም ኣወዳት ክኣትዉ ከለዉ ናብአን ከበሮ ከሕድግወን ናይ በይኖም ጎይላ ኣለዎ። ብዙሕ ናይ ምስሓብ ክስታይ ዝግበር ሽዑ እታ ደርፊ ክወጻ ዝግባኣ ደርፊ የውጻላ። ናይ መን ደርፊ እዩ ክወጽእ፣ እንታይ ክትገብር ከም ዝኸረመ ሽዑ ኢኻ ትፈልጥ። ዓብያ ዝገበረቶ ይቀላዕ መን እያ? እወ፣ ሽዑ እዩ። እታ ከምዚ ሓጻር ተኾይናስ፣ ኣንቲ ሓጻር ኮዶዶ ዝገበርክዮ ዶ ክነውጽኦ ገለ መለ ይብላ፣ መን ደኣ እታ ሓጻር ኩሉ ትሰምዕ። እወ፣ ኣንቲ ቆርጫጭ፣ ሕጂ ዶ ክንዛረብ ደሞ ከምዚ ከምዚ ዝበላ፣ ናይ ጓልኩ ዝተደርፍ ዘምጽእ ኢልካ፣ ግድን እዩ ዝድረፍ ኣብ መስቀል ማለት እዩ። ጸወታ ምናልባት ከይመሓልኩ ምስ ካልእ ርእሲ ስለ ዝኾነ የለን። ክብረት ይሃበልና። ደጊምና ደጋጊምና ርሑስ በዓል መስቀል ይግበረልና ክቡራት ተዓዘብትና። ባህልና ከምዚ ምሕሬ ገልጾ ዝጸንሐ ኣቐዲምና እውን ምስ ዛዛዋ ኣዕሊልና ነይርና። እዚ ያታዊ ጸወታታት ዝበሃል ኣዝዩ ኣዝዩ ሃብታም ዝኾነ ባህልን ክብርታትን እዮም ዘለና። ነዚኦም ንምዕቃብ ከኣ ኣብ ዝኾነ ኣጋጣሚታት ከምዚ ዕላል ክነዕልል እንኮልና ንእሽተይ ወስ እንተበልና ተሰኒዱ ስለ ዝጸንሕ፣ ክነለዓዕሎ ከኣ ስለ ዘለና ናይ ግድነት ማለት እዩ። ብኸምኡ ኢና ንምሕሬ ክንሓቶ ጸኒሕና። ቴንክ ዩ። በዚ ኣጋጣሚ ርሑስ በዓል ኩሎም ንኩሎም ፈተውትኻ ክብለካ እሞ። ኦኬ፣ ሕራይ። መጀመርያ ፍቄ ንዓኻ ርሑስ በዓል ቅዱስ ዮሃንስ ክኾነልካ፣ ብኣኻ ክጅመር ኣብ ቅድሚት ስለ ዘለኻ ማለት እዩ። ካብኡ ቀጺለ ንኩሎም ኣባላት፣ ተዋሰቲ ኣባላት ጭራ በትሪ እውን ርሑስ ቅዱስ ዮሃንስ ክኾነልኩም፣ ርሑስ ናይ ተዘክሮ ይኹነልኩም። ካልእ እውን መላእ ኩሉ መስቀለ ዮሃንስ ክኾነሉ ርሑስ ዘበነ ሰላም ዘበነ ፍቕሪ ክኾነልኩም እንዳተመነኹ፣ በዚ ኣጋጣሚ እዚ ምስጋናይ ወሰን የብሉን። የቐንየለይ። Thank you.